ሙዚቃ ትግርኛ ኣብ ዝለዓለ ጠርዚ በፂሑ ኣሎ። ነዚ ድማ ንስኻትኩም ዝለዓለ እጃም ኣለኩም፣ ኣስተዋፅኦ ጌርኩም ኢኹም። ከምዚ እቲ ለውጡ ከመይ ትግምቶ፧ እቲ ለውጢ ናይ ካብ ቀደም ዝነበረ ቅድሚ 10 ዓመት ክኸውን ይኽእልን ሎምን ዘሎ ትግርኛ ደርፊ ትግርኛታት ከመይ ትግምግሞ፧ ዓብዩ ዶ ትብል ወይ፧ እወ፣ ብጣዕሚ ዳርጋ ትግርኛስ ዳርጋ ኦልሬዲ ተቢሉ ነይሩ እዩ ማለት፣ ከምቲ ማንም ዝፈልጦ ትግርኛ ኦልሬዲ ዳርጋ ተቐቢሩ ነይሩ እዩ። ድሕሪ ኪሮስ ኣለማዮ ሲ፣ ድሕሪ በዓል ኪሮስ ኣለማዮ በዓል ኣታኽልቲ ገለ እውን ፅቡቕ ኣቢሎም ነይሮም እምበር ብዙሕ ዳርጋ ትግርኛስ ብዙሕ ዝስምዐሉ ክስታይ ኣይነበረን። ኤኒወይ ሕጂ ግን በተለይ 3-4 ዓመት እዚ ብጣዕሚ በቃ ዓብዪ ናይ ትግርኛ ቋንቋ ትግርኛ በተለይ ኣብ ኢትዮጵያ እንተኸድካ ከዓነይ እንድዒ ወፃኢ እምበር ኣብ ኢትዮጵያ ዋላ ኣብ ኣሜሪካ ዋላ ኣብ ኢትዮጵያ በነገራችን ኣብ ወፃኢ ቁሩብ ቅንስ ይብል ናይ ትግርኛ ክስታይ ኣይ ቲንክ ይመስለኒ ብዙሕ ቦታታት ኣብ ዝኸድክዎ። ኣብ ኣሜሪካ ኣብ ኢትዮጵያ ግን ናይ ትግርኛ ዕድገት ናይ ትግርኛ ዕቤት ማለት እዩ ብጣዕሚ ዓብዪ ለውጢ እዩ ምፅኡ እኒኦ ኣብዚ 3-4 ዓመት ውሽጢ እዚ ብጣዕሚ መብዛሕትኡ ማለት ክግመት ዘይኽእል ለውጢ ማለት እዚ ትግርኛ ኣብዚ በፂሑ ኢልካስ ክትኣምን ዘይትኽእል ለውጢ እየ ዝርኢ ዘለኹ ኣነ ኢትዮጵያ። ኣብዚ እውን ብዙሕ ንሰምዖ ኢና፣ ብዙሕ ሰብ የዳምፆ እዩ። ሰለሙን፣ ገዛና ትብል ደርፊ ብዙሕ ሰብ ይፈትዋ ድማ እዩ። እዛ ናይ ስድራ ናይ ትምልከት ደርፊ ስለ ዝኾነት ንሳ ክደርፍ ካብ ናይ ባዕልኻ ካብ ውልቀ ተበጊስካ ድኻስ ዋላ ብኸመይ ኢኻ ትገልፀልና ትኽእል ዶ፧ እወ ያው ገና እሳ ዝበልክዋ ማለት እዩ፣ እሳ ግጥሚ ዝፀሓፍክዋ ናብ ኣዲስ ኣበባ ክመፅእ ክብል እዩ እና ገና እቲ ናይ ቤተሰብ ናፍቆት ምሽለካ ይረኣየካ እዩ ገና ካብ ቤተሰብካ ክትፍለ ከለኻ። እና ብናይ ባዕለ እዩ ኦልሬዲ ያው ናፊቀያ፣ ብናይ ባዕልና ታሪክ እዩ፣ ናይ ገዛና እውን ናይ ባዕልና ታሪክ ካብ ኣቦይ ነደይን ጀሚሩ ማለት እዩ። ብናይ ባዕለይ ብናይ ገዛና ታሪክ እየ ደሪፈያ እታ ደርፊ። ብናይ ስድራኻ ብናይ ስድራይ ማለት እዩ፣ ብናይ ስድራይ። ናፍቆት ካብ ባዕልኻ። ካብ ባዕለይ ናፍቆት ጀሚሩ ስጋዕ ባክግራውንድ ናይ ስድራይ ጀሚሩ እየ። ተኸታተልቲ መደብና ምስ ኣርቲስት ሰለሙን ሃይለ ኢና ዘለና። ከም ትፈልጥዎ ኣርቲስት ሰለሙን ኣብ ኩሉ ዓለም ናእዳ ዘትረፈ ውሩይ ናይ ትግርኛ ደራፋይ እዩ። ፕሮግራምና ክቕጽል እዩ። ሰለሞን፣ ኣነ ብውልቂ ንዓኻ ዘድንቐካ እንታይ እዩ? ግጥምን ዜማን መብዛሕትኡ ናይ ባዕልኻ እዩ። እወ። እዚ ዳርጋ ኣይተለመደን። ዳርጋ ተዘይተጋግየ እውን ሙዚቃ መሳርሒ እውን ትፃወት ኢኻ። እወ። ኩሉ ኣማሊእኻ፣ ካልኣይቲ ግጥምኻ ድማ ቁም ነገር ፍረ ዘለዎ ብጣዕሚ ዝስሕብ እዩ። ከመይ ጌርካ ኢኻ እዚ ብዙሕ ጻዕሪ ከም ዘሎ ይርደአኒ እሞ፣ ቁሩብ ኣይኸብድን? ግጥሚ፣ ዜማ፣ ደራፋይ፣ ኢንስትሩመንት ባዕልኻ ትጻወት? እወ፣ ከከም ውህብቶኻ እዩ። እንግዲህ እግዚኣብሔር ይመስገን ማለት እዩ። እንድሕር ስምዒት ሃሊካ፣ በቃ ናይ ሙዚቃ ስምዒት ምህላው ማለት እቲ ዜማ ዝፈጥሮ እቲ ስምዒትካ እዩ፣ እቲ ግጥሚ ዝፈጥሮ ስምዒትካ እዩ፣ እቲ ሙዚቃ እውን ዘብሎ ስምዒትካ ስለ ዝኾነ፣ ምስቲ ጽቡቕ ዘለካ ስምዒት ከዓ ምስቲ ዘለካ ናይ ድልየትን ምስቲ ዘለካ ውህብቶን ጽቡቕ ክሰርሕ ኢልካ እንድሕር ከዓ ብደንብ ኣቢልካ ማለት እዩ ጽቡቕ ክሰርሕ ትኽእል ኢኻ። እና እቲ ናተይ እውን ኣንደኛ ነገር ኣብ ትኽክለኛ ህይወት ተመስሪተ እየ እቲ ግጥሚ ዝጽሕፎ። ትኽክለኛ ህይወት እንድሕር ተመርኪስካ ሰሪሕካዮ ከዓ ብናይ ወዲ ሰብ ህይወት ዝረእኻዮ ማለት እዩ። ዋላ ካብ ባዕለይ ጀሚሩ ስጋዕ ካሊእ ዝረእኻዮ ነገር እንድሕር ተመርኪስካ ሰሪሕካዮ፣ እቲ ዜማ ጽቡቕ ዜማ እዩ ዝመጸልካ። እንከሎ እቲ ግጥሚ ከዓ ናብቲ ዜማ ግጥም ኢሉ እዩ ዝኣትወልካ። እና እቲ ዋና ነገር እቲ ድሌትካን ምስቲ ውህብትኻ ድሌትካ ጽቡቕ ተኾይኑ ኩሉ ነገር ክትገብር ትኽእል ማለት እዩ። ኦኬ፣ ብጣዕሚ ጽቡቕ። ከም ትፈልጦ ኣርቲስት ትግርኛታት ዓንቶ ጠቒስካ ነርካ፣ ኪሮስ ኣለማዮ፣ ነተኽልቲ። ንዓኻ ግን ብፍላይ ናብ ሙዚቃ ደርፊ ናብ ትግርኛ ክኣቱ መርኣያ ኮይኖም ንትብሎም ወይ ድማ ብውልቂ ተድንቖም ክብሪ ትህቦም ደረፍቲ ትግርኛ እንማን እዮም? ኣነ ሕጂ በነገራችን ላይ ብዙሕ ግዜ ኣይገበርኩን እዚ ናብ ትግርኛ ናብ ደርፊ ናብ ሙዚቃ ዓለም ካብ ዝኣቱ ብዙሕ ኣይኮንኩን ገይረ፣ ዳርጋ ክንደይ ማለት እዩ። ብናይ ኢትዮጵያ 92 ዓመተ ምህረት፣ 93 ኣይ ቲንክ። 10 ዓመት ማለት እዩ። ነዊሕ ኣይኮነን ንሙዚቃ ማለት ኣብዚ ደረጃ እዚ ንምብጻሕ፣ ኣብቲ ኣነ ዘለኽዎ ደረጃ ንምብጻሕ 10 ዓመት ብዙሕ ነዊሕ ኣይመስለኒ። ማለት ካልኣይ ካሴት የውፅአ። ግን ኣብቲ ሽዑ ሰዓት ዘለዉ ደረፍቲ እየ ዘድንቕ ማለት እየ። ኪሮስ ኣለማየሁ ያው ካብ መጀመርታ ጀሚሩ ብናቱ ደርፊ እንዲና ዓቢና። ካብ መጀመርያ ንውለድ ዳርጋ ወሎ ብናቱ ደርፊ ኢና ዓቢና። ግን ኣብቲ እስኻ ሙዚቃ ክትጅምረሉ ዝነበረ ግዜታት ደርፍታት ኢኻ ከዓ ናይ መርኣያ ኮንካ ተብልና። ወዲ ሮሚጥ ዝበሃል ሃበል ነይራትኒ ገለ ዝብል ደራፋይ ኣሎ። ብናቱ እየ ኣነ ብጣዕሚ ጽቡቕ ስምዒት ናይ ደርፊ ክህልወኒ ዝኸኣለ። ሃበል ነይራትኒ ደርፊ ሙሉጌታ ካሕሳይ። ሙሉጌታ ካሕሳይ፣ ወዲ ሮሚጥ ማለት እዩ። ናቱ ደርፍታት ይፈትዎ ነይረ ኣብቲ ሽዑ ዝነበረ ሰዓት ደርፍታት ስለ ዝኾነ። ብኡ ኣብቲ ናይት ክለብ እውን ክጅምር ከለኹ ናቱ ደርፊ እየ ዝደርፍ ነይረ።